ሰላም ክቡራት ተኸታተልተይ ከመይ ቀኒኹም ድሓን ዘለኹም ለንቀነ ቁሩብ ጠፊቐኒ ኣይተዓመንን ከምቲ ዝመደብኮ ኣይኮነን ካልእ ንእሽተይ ስራሕ ኣጋጢሙኒ ሕጂ እውን ብስሩዕ መደብ ገና ኣይክጅምር እኒአ ማለት እዩ። ሕጂ ግን ንመለማመዲ ኢለ እዛ ሓንቲ ናይ ኣስተምህሮ ጥዕና ኣዳልያ ኣለኹ ብዛዕባ ሽኮርያ እያ ናብኣ ከብለኩም። ካልእ ግን ስሕት እናበልኩ ክሳብ ስሩዕ መደብ ንጅምር ከምኡ ስሕት ኢለ ክእቱ እየ ማለት እዩ። ስለዚ ናብኣ ከብለኩም ሰናይ ምግታል። ሓራይ ቅድሚ እቲ ልዑል ዓቐን ሽኮር ኣብ ደም ቅድሚ ምርኣይና እስከዚኦም ማዕዘታት ዝበሃሉ እንታይ እዮም? ማዕዘታት መግቢ ገለ ቁሩብ ኢንትሮዳክሽን ንግበር ከም መእተዊ እምበር ብዛዕባ ማዕዘታት በይና ቪድዮ ሰሪሐ በይና ከዳልወላ እየ። ሕጂ ግን ከም ኢንትሮዳክሽን ጥራይ እስከ ንርአ ማዕዘታት ዝበሃሉ መግቢ በዓል መን እዮም? ከምዚ ንሪኦም ዘለና ሰለስተ እዮም እቶም ቀንዲ ማለት እቶም ማክሮ ዝበሃሉ ወይ ከዓ ብብዝሒ ዘድልዩና ንኣካላትና ማለት እዩ። ማይክሮ ኣለዉ ማክሮ ኣለዉ። እቶም ውሕዳት ዘድልዩና በዓል ቫይታሚንስ ሚነራልስ እዮም። እዚኦም ከዓ እቶም ታሽሙ ማለት እዩ። ዋተር እውን ኒትሮንስ እንዲ መኣዛ እዩ ግን ኣብዚ ኣየተናይና ኣለና። እዚኦም እቶም ኣገደሲ ታርጌትና ሕጂ ንሽኮር ክንረክብ ስለ ዘደለና ኢና ስለ ዝደሎ ኮይነ ዝምፅኦም ዘለኹ። ሕጂ ብፕሮቲን ንጀምር። ፕሮቲን ዝበሃል እዚኦም ሕጂ ክንርድኦም ዘለና ከዓ መግቢ እንድዮም መግቢ ንበልዖም እዮም። ሕጂ ኣብ ሓንቲ መግቢ ሕጂ ፕሮቲን ኩሉ ክእል እዩ፣ ካርቦሃይድሬት ስብሒ ሰለስተ እዩ ኩሉ ክእል እዩ። መብዛሕትኡ ብውሑድ ዓቐን እምበር ሰለስተ እዩ ዳርጋ ኣለዎ። ዋላ ቪታሚን ገለ ሚነራል ምስኡ ማለት እዩ። ግን ምስ ተኸፋፈሉ ኣብቲ ናትና በዚ ስርዓተ ምሕቃቕ ምግብናትና ከይዶም ኣብ መዓንጣ ገለ ፋሕ ምስሉ ናብ ደም ክኣቱ ከለዉ ደቀቕቲ ኮይኖም እዮም። እንዳተደቃቁ ኮይዶም ኣብዞም ሰለስተ ንሪኦም ዘለና እቶም ክልተ ከዓ ኣብዚ ዘየምፀናዮም ቫይታሚንስ ኤንድ ሚነራልስ እዮም ፋሕ ዝብሉ ማለት እዩ። እቲ ካልእ ደየድሊ ከዓ ይወፅእ ማለት እዩ ብታሽሙ ኮይኑ። ሕጂ እዚኦም ቀንዲ ባእታታት እዮም ታሽሙ ነናቶም ጥቕሚ ከዓ ኣለዎም። ሕጂ ፕሮቲን እንተይልና ቀንዲ ጥቕሚ ከም ዝሪኦ ዘለና ኣካላትና ይፅግን ይሃንፅ ማለት እዩ። ኣካላትና ኩሉ ሕጂ መብዛሕትኡ እቲ 3/4 ማይ ምሽ ይበሃል፣ እቲ 1/4 ከዓ ደረቕ ንብሎ። ካብቲ እቲ ደረቕ 1/4 ፍርቁ ፕሮቲን እዩ። ኣካላትና ኩሉ ኣካላትና መብዛሕትኡስ ፕሮቲን እዩ። ሕጂ እዚ ከዓ ከምኡ እቲ ኣካላትና ሕጂ እንድሕር ከምኡ ኮይኑ ክህነፅን ክፅገንን ገለ እንተኮይኑ ፕሮቲን ይፅግኖ። ፕሮቲን ዘለዎ ትሕዝቶ እንተበሊዕናይ ማለት እዩ ብኡ ይፅገን። ካልእ ከዓ ከም ፕሮቲን ኣይክዘንን እዩ። ፕሮቲን ኣብ ኣካላትና ሲ ከምታ ፕሮቲን ተዳቂቃ ከም ፕሮቲን ኣይትክዘንን እያ። ከም ኣካላትና ከም ክፋል ኣካላትና ከም ሰልስ ከም ተምሻ ኣለዎ ብዚ ከምኦም እዩ ዝኸውን ናብኡ ታሽሙ ዝኸውን እምበር ብደረቁስ ኣይክዘንን እዩ። ንኣብነት ካርቦሃይድሬት ክዘን እዩ። እዞም ሊፒድ ንባዕሎም እዚ ኣዲፖስ ቲሹ ዝበሃል ኣሎ። ኣዲፖስ ኣብ ዝተሓተ ኣብኡ ክዘኑ እዮም። እዞም ስብሒ ከዓ ፕሮቲን ግን ኣይክዘንን እዩ ማለት እዩ። ምንጭ ኸ ካበይ ንረኽቦ? ፕሮቲን ሕጂ ካብ ኣሕምልቲ ንረኽቦ ንኽእል፣ ካብ ፍረታት ንረኽቦ፣ ካብ እካል ከምኡውን ፀባን ውፅኢት ፀባን እውን ማለት እዩ ፕሮቲን ኣለዎ። እንቃቆሖ እውን ኣለዎ ፕሮቲን። ሕጂ ከምዚ ዝበልና ዝኾነ መግቢ ሕጂ ሓደ ጥራይ ኣይኮነን ዘለዎ ሰለስቲኡ ኣለዎ። ግን ብብዝሒ ዝርከቦ ወይ ካብኡ ፅቡቅ ክንረክብ ንኽእል ኢልና ኢና ኣብ ከምዝሎ ከምዝሎ ንብል ማለት እዩ። ሓራይ ፕሮቲን ርኢና ጥቕምን ታሽሙ ርኢና ኣለና። ካርቦሃይድሬት ከዓ ካልኣይ ማለት እዩ። ሕጂ ካርቦሃይድሬት ቀንዲ ጥቕሚ ናይ ካርቦሃይድሬት እንታይ? ቀንዲ ምንጭ ናይ ፀዓት እዩ ትጥቕሙ ማለት እዩ። ፀዓት ክንብል ከለና ሕጂ እንታይ እዩ? ንኣብነት ኣካላትና ኩሉ ዝኾነ ነገር ክፅግን ድዩ ዋላ ክንሓስብ ገለ ክንገብር ክነተንፍስ ዝኾነ ነገር ታሽሙ ክንገብር ፀዓት የድልየና እዩ። ልክዕ ከምዚ ሞባይል ቻርጅ ምሽ ትመልእ ብዘይ ቻርጅ ይሰርሕን እያ። እዚ ከዓኒ ልክዕ ከምኡ ፀዓት የድልዮ እዩ ንክሰርሕ ኩሉ ማለት እዩ። ዋላ ይንቀሳቐስ ገለ መታስቕ እንተልና ብውሽጢ ዝሰርሕ ኣሎ ፀዓት ዘድልዮ። ከምኡ ተዘይሰሪሑ ኣካላትና ብሂወት ኣይነብርኒ ማለት እዩ፣ ኣይከይድኒ። እቲ ቀንዲ ፀዓት ከዓኒ ምንጭ ናይ ፀዓት ከዓ ከምዚ ንብሎ ዘለና ካርቦሃይድሬትስ ማለት እዩ። ካብዞም ካርቦሃይድሬት ከዓኒ እቲ ግሉኮዝ ማለት እዩ። ግሉኮዝ ንብሎ ዘለና ሕጂ እቲ ሽኮር ንብሎ ዘለና ማለት እዩ። እቲ ኣብ ደምና ልዑል ዓቐን ሽኮር ንብሎ ዘለና ሽኮር ሕጂ ክንብል ከለና ከዓኒ ከምዚ ኣብ ታሽሙ ንረኽቦ ሽኮር ማለት ኣይኮነን። እዚ ሻሂ ገለ ንታሽሙ ኢልና ንጥቀመሉ ሽኮር ንብሎ ብልምዲ
نسو كلتا عينت دايساكرايد نزبال كلتا عينت شكر نزل عينت كربوهيدرات مالتي زتبوليم سم كانتايم جلوكوز حدت عبدنا نتاش من بلد حدقة فراكتوس مالتي ناي كلتي يوم زيوم بوند مزقبرو انتاي فطرو ساكروز زبال ساكروز يزبال حجي ساكروز حجي كربوهيدرات حجي سلس عينت يمزلو حدا كومبلكس አሎ ፖሊሳካራይድ ባል በዓል ሴሉሎዝ ገለታት አለው دحرك دايخ ዝባል አለ ክልተ ዓይነት ስትራክቸር ዘለዎ ማለት እዩ ከምዚ ሳክሮዝ ግለን ንብሎ ዘለና ሞኖ ከዓኒ በይኑ ንፅል ማለት እዩ ግሉኮስ ፍራክቶስ ኢልና ክንፈልዮም ከለና ማለት እዩ ሕጂ እቲ ግሉኮዝ ዝበሃል ተዳቂቁ ሕጂ ዝኩሉ ብስርዓተ ምግብና ኣብ ስርዓተ ምሕቃቅ ምግብና ኣብኡ እዩ ዝዳቀቕ ኣብኡ በፅሕ ኣብቲ ሞለኩል ለበል ምስ በፅሐ እቲ ግሉኮዝ ኣብ ደም ይዘውር ማለት እዩ ካብ ደም ሽዑ ናብ ምንታይ ኣቱ ናብ ሰል ኣብ ሰል ኣትዩ ከዓ ከም ዝብሎ ዘለና ንምንታይ ይጠቅም ንነዳዲ ልክዕ ንክሰርሕ ማለት ዝኾነ ነገር ንጥፈታት ክካየድ ኢነርጂ ካብኡ ዝረክብ ኣካላትና ማለት እዩ ካብ ካልእ እውን ንረክብ እንዲ ንኣብነት ካብ ስብሒ ረክብ ግን ገለ ክፋላት ናይ ኣካላትና ዋህያታት ናይ ኣካላትና ስብሒ ከም ሶርስ ኦፍ ኢነርጂ ዘይጥቀሙሉ ኣለዉ ንኣብነት ብሬን ሕጂ ስብሒ ይጥቀምኒ ግሉኮዝ እንድሕር ወዲ ማለት እዩ كقصاص هيكل برين كا كل عينت مبزحت يخبيت سرح برين كساب حساباتنا قلم ازاز زغنا نقدر تاش ما نقبرس ببريننا تاش من نقبره هجي جلوكوز اقداسي مالتي عند من جنا يزعت بخندي زبال بروتين ون حجي مستقبل كل انتحدات تساين بروتين كم من جزعات ون نتقمل لينا جن اكلاتنا يو كاب اكلاتنا سيري يخطقم مالتي مستعنا ولا حنت نزاب زي اسل زل حاجه زي ኣብ ኢደይ ዘላ ታሽ ሙሰል ዓቐቲሉ ከም ሶርስ ኦፍ ኢነርጂ ክጥቀመላ ማለት እዩ ግን ኣነ እንታይ ክኾን ኣለኹ ይዓብር ኣለኹ ይደክም ኣለኹ ይጎድል ኣለኹ ማለት እዩ ሕጂ ግቡእ ኣይኮነን ማለት እዩ እዚ ኩሉ ሕጂ እንታይ ግን መዓት እዩ ዘጋጥም እዛ ሽኮር እዚኣ ንብላ ዘለና ፀገም ምስ ትፍጠር ማለት እዩ ኣብ ሽኮር እያ ዘለዎ ሰብ ማለት እዩ ክንብል ከለና ሕጂ ብዝሒ ሽኮር ክንብል ከለና ሕጂ ብተበዚሑ ዳ ይውሕድ ድዩ እንታይ ክገብር ናብ ታሽሙ ከይዳ ኣሎ እንድሕር ኢልና ብዝሒ ኣብ ደም እንተይልና ኣብ ሰል ከዓ እንታይ ኮይኑ ኣሎ ማለት ይውሒድ ኣሎ ምክንያቱ ናብቲ ሰል ስለ ደይኣቱ ዘሎ እዩ ኣብቲ ሰል ተዘይኣትዩ ከዓኒ ከም ምንጭ ፀዓት ክጥቀም ኣይክእልኒ ኣብ ደም ኣይኮነን ታርጌቱ ነዳዲ ስቂልካ ብታንከር ኣቐሚጥካዮሲ እንድሕር ዳ ኣብቲ ታሽሙ ዘይጥቀመሉ ኣብቲ ቦታ መንኪናካ እንድሕር ዘይመሊእካያ እንታይ እታ መኪና ክትከይዳ ኣይትኽእልን እያ እንታይ ዝዓብስ ኣብኡ ናይ ኣብቲ ተንከርካ ኮፍ ኢሉ ነቲ ተንከርካ ናይ ዘመረቶ ስለዚህ እዚ ካለ ልክዕኹም ጌርኩም ውሰዱ ኣብ ቱቦ ናይ ደም ኮለል ኢሉ ኣብኡ እንተበዚሑ ኣብቲ ውሽጢ ሰል ይኣቱ የለን ብግቡእ ጥቀመሉ የለን ኣካላትካ ማለት እዩ ስለዚ ብከምዚ እዩ እቲ ብዝሒ ሽኮር ንብሎ ማለት እዩ ሕጂ እዛ ናይ መወዳእታ ስብሒ ንብላ ዘለና ናብኣ ንእቶ እሞ ሽዑ ናብታ ታሽ ምክንያቱ ማለት እዩ እታ ስብሒ ንብላ ዘለና ከዓኒ ዘይቲ ወይ ስብሒ ሊፒድ ይበሃል እዞም ሊፒድስ ሕጂ ቀንዲ ጥቕምናቶም ሓደ ዕቁብ ፀዓት ይገብር ማለት እዩ ከምዚ ምሽይ ክዘን ኢልናዮ ሊፒድ እቲ ግሉኮዝ ገለ ከጋጥም ከሎ ዝኾነ ነገር ካብቲ ሊፒድ ኣውፃእ ኣቢሉ ጣዕ 0 ሰዓት ማለት እዩ ይጥቀም ንዑ ካልእ ኣለዎ እንድዩ ንዑ ምጥቃሙ ካልእ ዘስዕቦ ሳዕቤን ኣሎ ግን ብተዛማዲ ካብ ዘይምጥቃም ካብ ምሳኣንሲ የገልግል እዩ ከምዚ ጥሜት እንድሕር ሜትካ ምስ ወላ ደይብላዕ ትበልዕ ከምኡ ዓይነት ማለት እዩ ንኸምኡ የገልግል እዩ ዋላ ብመጠኑ እንድሕር ዳ ከይዱ እውን ከይሃሰኻዮ ክጠቅም ይኽእል እዩ ከይተሃሰየ ማለት እዩ ኣሞና እንድሕር ተወዲኡ ሽኮር ይፀገም ድመፅእ ብዝሕ ክጥቀም ከለኻ ኬቶ ኣሲዶሲስ ዝበሃል ኣሎ ኣብ ሽኮርያ ዘለዎም ሰባት እዩ ከም ዘጋጥም ክሳብ ወዲቖም ሃላዋቶም ከጥፍኡ ዝኽእሉ ኣብኡ የብፅሖም ብሰንኪ ናይ ንስብሕስ ከም ምንጭ ፀዓት ክጥቀመሉ ክእሉ ኣካላትና ዘጋጥም ኩነት እዩ ማለት እዩ ዝሕጂ ሓራይ ካልእ ከዓ እንታይ ኣለዎ ጥቕሚ ናይ ስብሒ ዝተፈላለየ ጥቕሚ ኣለዎም እንዲ ዋላ ፕሮቲን ግን ኣብዚ ሕጂ ፅሟቕ ጌርና ንእሽተይ መእተዊ ጥራይ ገይረ ዘለኹ ኣብ ስብሒ ዝሓቁ ማዕዘታት የጋዓዝ ማለት እዩ ሕጂ ንኣብነት ብዘይካ ቪታሚን ዲን ቪታሚን ቢን ሲን በዓል ዲኤ ገለ እዚኦም ሕጂ እንታዮም ፋት ሶሊብል ቪታሚንስ ዝበሃሉ ነዚኦም ሕጂ እንታይ ክገብር ይኽእል ሊፒድ ኣብኦም ዲዞልቭ ኮይኖም ኣብኡ የጋዓዕዞም ማለት እዩ ብደም ገይሩ ኣብቲ ታሽሙ በፅሕ ኣብቲ ታርጌት ናቱ የብፅሖም ማለት እዩ ሕጂ ነዚኦም ክጋዓዝ መጋዓዝ ንጥቀመሉ ይጠቕመና ማለት እዩ እቲ ሊፒድ ሓደ ካብቲ ጥቕሚ ማለት እዩ ካልእ ካብ ምንጭ ካበይ ንረኽቦ እንተኢልና ካብ ዘይቲ
ويكا ناي كبت السبحي أفوكادو خا اللو خابل فرتات ما تيخن بعلى أفوكادو كركب غلي مالتي حجتان عنا تدلينا زلا لما أنت قنتا إذا كربوهيدرات كابتا كربوهيدرات كأنتاي جلوكوز مالتي الشكر رابع كلاتنا العقن لوزلنا العقن جلوكوز مالتي حجي ترديكم مالتي نيشي كونسبت سحسكم على لهم مالتي انتاي جلوكوز زبال ويت الشكر زبال سنتاي قصيلنا حجيت حمام عمق إلا نيشي أتو إلا كل خنرينا مالتي حراي شكر يغنى بالكلنا حكمنا وصاوعة ديابيتيس ميليتوسي زبال ذات رواز لهم جلوكوزيا زي أتابعتا جلوكوز زبال حجت باثوفيزيولوجي خنرينا خمي كميوتي أوشتي شكر بزيح نبلسي أبقى كانتنا خمي كمي مزخوني كنرينا مالتي حجر أيوا زيا أبز متن تادم زيا بلاديا متن تادم يزي أو بزيح له شكر نابز غي أطغى تعقيت له رأيوه إكس كوينو شو عن تاغين لوش تسأل إنرجي وحيدو إنرجي رأيوه حجي إكس مغناتو من جزعات جلوكوزي لنا سخايا أتو يلن سلزي إنرجي يلن تداخي مالا تسأل مالتي زي أتا بزح شكر تبال سلزي كمي يخي بزيح خمي يري زبزح خمي يري أبز بزح انتايم زقود لي خاخن رينا حج مالتي كل جزء أبدمنا أب أكلاتنا قلت له نزل زقاز أور مالتي خابزنا بسل زحلفو وين توحيد خا زبلو ما دخلت بعد هاتاتيم سوم انسولين انقلك هاغون بحالو زيهم قلتيم حجي تو انسولين تغين انتاي قبل رأي وحجي أبتسلالو رسبترالو لك عم مفتحي تو انسولين كي أتوه جلوكوز أي أتني أبز أكلاتنا توحيد دماني كاب ليفرز تخزنا جلايكوجين زبحالالو كربوهيدرات نوع بريك داون غيرو جلوكوز يسرح مالتي نبدا ملس توحيدنا مالتي زوم كلتا بقاتات زيم زبلنايم كا اب كسع بانكرياس بحالا زي اب كسع تركب اب تاوش كسع دما اب تاوش بانكرياس دما ايزلت اوف لانجرهانز زبحالالو كلتا عين السلسالو بيتان الفان زبحالو تي بيتا انسولين فري تي الفا دماني جلايكوجين فري مالتي زوم كلتا بقاتات كاو ام زفري كاو فريم نبدا ماتو مالتي انسولين نري حجي كما يسرح رايوه اذا انسولين مزيا رايوه بتاسل ابتا ممبرين ويكات معطو ناي سلات انت خوينا بايند يرا بايند مزغبر الشعو نشكر زحلفو تبوتات لو بوش سل صنحو تلعيلهم نابتي ممبرين نبلو ويكا ابتي شفان ناي تاسل ناو غطمو مالتي ناو مستغطمو بو بيلم يمتم شكر زاتو نسوم كاخو غطمو تخوينم كم زنريا زلنا ذا انسولين مزيا نابتي سل بايند خدكبر الله تا انسولين تزيلا تتبو اي غطمناو سلازي شكر كاب متنتادم ناب سلس اي اتوني ناوهي اي اتوني مالتي غلوكاغون كرايو شكر كبز خلم اب متنتات ناي دمنا اتوم سلس كاز زاخلم دحر وسيدم ناب ليفر يسدو مالتي او كم جلايكوجين كينو او خزن مالتي دحركو حدنا خلخ اني كاو بريك داون كينو ناب جلوكوز تمريسوخا ناب دم يملس مالتي زي بجلوكاغون يزسرح مالتي خمس غيرو كلتيم حجي بخمس اجباب اب دمنا زل الشكر اقاصصرو مالتي حراي امبار حجي خات لعل شكر زبهر راي وحجي كم زخبزح خلبتاشو مالت انديو شكر يا حجي كابز بعالم 10 ميتاوي شكر يا زحممي شكر يا لو كابز 10 ميتاوي زبلنا خلطه عينت شكر يا زلو تايب 1 ان تايب 2 زبال كورينا غسيلنا ت تايب 1 زبال 10 ميتاوي كابت شكر يا زلو سب توم 10 ميتاوي تايب 1 عين الشكر يا لوم توم 9 ميتاوي كا تايب 2 زبال عين الشكر يا لوم مالتي تنقندي عين الشكوريا زين كلتا عينتين طنق ناي شكوريا خمتا عنتو يكريو صنحنا انسولين صقمي مالتي وي انسولين فريلن وي كاني ابتسل اتيو كم غبو يخفت يلن مالتي حجي بسنكي انسولين مفرايز مص صقم واحدنا انسولين تخوينو تايب 1 بلو مالتي اذا حجي بخمي زقاطم اكلاتنا الو ناي نفس مكلخال سب كتقعو إلهم زحسبو وطاعتنيا مسيلو نت بيتا سلس بلنا انسولين زفري نعو يتقع مالتي نعو تتقعو اكلاتنا خاني وحد انسولين يفر له مالتي كمزان ريازلنا حجتهم سرعه مكلخال اكلاتنا زبالو تي سلس نزي بيتا سلس يتقعو لو لك خم بكتيريا حسيبهم فورين سبستانس يلهم مالتي اذا حجي جينيتيك ابنورماليتي ناي صقمي كومو خغبرو ايغبا نيرو سلازي انسولين سلازو حزلو ابتوش بلاد كأنت الشكر كبزح مغناتو نابت سيل زقتو يلا نساعة مفتحو زي حاجة تايب 1 ديابيتيك نبلا مالتي
حراي زمعناو نايزوم بيتا سلس زبلنايم كل جيزة أبناء الشي زكاتم بنشتغي زكاتم 900 كابزون بيتا سلس كيعنو خاني ملكتات زغن ملكتات هيردأناني مالتي اتقندي 4 قند ملكتات نايزيوم ناي تايب 1 مالتيو حدا بوليفاجيا اللو بزح مطماي مالتيو ካልኣይ ግሉኮዩሪያ ማለት እዩ ሽንቲ ሽኮር ኣብ ሽንቲ ክረአ ከሎ ፖሊዩሪያ ከዓ ሽንትና ክበዝሕ ከሎ ፖሊዴፕስያ ከዓኒ ብዙሕ ፅምኢ ክስምዓና ከሎ ክንፀምእ ከለና ማለት እዩ ቀስ በቀስ ክንሪአን ኢና ከመይ ከመይን ከም ዝጋጥማ ሕጂ ርአ ኣብ ደምና ብዙሕ ሽኮር ኣሎ ምሽልናዮ እዚ ሽኮር እዚ ሕጂ ናብ ሰል ክኣቱ ይክእልኒ ኢንሱሊን ስለዘየለ ስለዚ ኣካላትና እንታይ ክትጥቀሚ ካልእ ዓይነት ፀዓት ክትጥቀሚ ካብ ኣዲፖትስ ዝተኸዘነ ፋትስ ወይ ከዓ ካብ ማስልናትና بروتين مالتي بريك داون قبري مغنياتو أمارات إبلن جلوكوز سلزي رخبة خاطي كألن كال عين الطعات يتقام الله مالتي كم زغ تقام كل حاجة انتهي خونا له ميزاننا قد المغنيات خاب أكلاتنا وسيدي وقصعات تقام دلو كالاي كاتهم سيرس ناتنا شكر سلزي رخبة جنا برين ناتنا عزيزم كن بلعم زقدنا مغنياتو الشكر نابقوم قاعدتو سلزي دولي مالتي مغنياتو بعد البروتين قاله تموقع عويانا يكون اتخل اكا جلوكويريا خمزان ريا زلنا كل جزء اكلاتنا انت يزغبر زخونه بدم دحر اكسس الله خينو اكسكريت يغبر زدلي سلازي اكسكريت غيرو بكليت كوصي مغنات شكر بزح سلازلو سلازي نزخ بزح خلخا انت يخينو شكر هبتشنتي بزح خري مالتي مسوق اتلكيمو خا بزح ما يكوصي مغناتو شكر اوسموتيكالي اكتيف سلازغونه مالتي بو منصركا حج انت يخونالو شنتراي بزحالو شكر كالو ما يبزح سلازوص خا تاين خول مالتي نصم ديهايدريشن يبل مالتي زي حاجه تا بولي ديبسيا مالتي تا بزح شنتقا بوليريا تا شكر اب شنتقا ني جلوكويريا مالتي خمزي اتتحيزن زغدا كله فاجا جلوكويريا اند بوليريا مالتي حر حجي ولا انسولين دانا بزيو ماي اوتو دا امبر انت خغبر خيلي جن بمرفق انسولين وسيدنا نزيوم تاشمو خنقعزم نغنا نتم شكر نابتي سلس كنوتو نغنا بو انسولين مرفق غيرنا مالتي زي اب تايب 1 مالتي يوقع لك خمتو انسولين تاشمو يسرح مالتي شعو كابتي بلاد ستريم كابتي متنادم نابتي سلي عبتو مالتي اتخال اي عينة حمام شكوريا دما تايب 2 يبهال تايب 2 حجي هو اللي جيزة هو انسولين اللو اكالاتنا جن نابتي سلك عبتي يكلني مغناتو ريسبوند اي قبرني ولا انسولين كيدو نتا مفتح يخفتا يقطما نابتاسل اي كفتوني كنتم تبوتات زحلفو زبلنايم نطيرهم نابتي معصونا يتسل زغطمو نسوم تخينو ما ينقساوسني بوس بقى زي اززو زحجي تنقي رد ايكونن مبزحاتي جيزه نمنتايم زي اززلو انسولين دهلو او قطيمو انتخينو تم زحلفو اتيوم كمزان ري ازلنا بزاسلي زي سكولل تبزلا بزاوش حجي ساعتهم تبوتات زبلنايم تونسيلم سكتمت زيوم نابتي صقعي اتيوم جلوكوز تو غبا جلوكوز غن رايه بتاوسينو نحل بس دقه بوش تخين خاصو ولا حنت ولا انسولين قطيم خله مالتي زي حجي تايب 2 بحال مالتي بخمزي شكر كبزح خله متاوكس انكلو انسولين دحلو خله زي حجي انتاي بحال انسولين ريزيستانس بحال انسولين سوال حنتي ريزيست غيرهم ما ايطقمن مالتي حجي كن ريسك فاكتور الله نزي خمطو زخلسي الله نابنت اوبسيتي زبحال الله قزف مالتي خسعه اكسرسايز زي مقبار اكلام مقصا زي مقبار ويكاد زغط دم مالتي زيوم تنقو خنو خليهم نايزيوم كاني مصنعات تخايدو بخمي كوم زغبر كات مصنعات تخايدينا ابنت حجي اديبوستيشو اكسس بوزح اديبوستيشو تلك جج فتخون كاديبوستيشو بحجي ابزي ناتنا انتاي زبحال ابز خلت قولنا قال او معت خزن كله مالتي حجز انت بزيح انتاي وصخ كل جيزه فري فاتي اسيد كاو وصيمس فري زخونو ويكا اديبو كاينيز زبحالو مالتي زيوم كلتيام تايم تقبرو انفلاميشن قبرو مالتي انفلاميشن مالت قطع مالتي እዚ ቁጥዕ እዚ ኸዓኒ ጠንቂ ክኸውን ክእል እዩ ናይቲ ኢንሱሊን ሬዚስታንስ ዘይምስራሕ ኢንሱሊን ማለት እዩ እንተኾነ ግን እዚኦም ጥራይ ግን ኣይኮኑን ተም ሪስክ ፋክተርስ ካልእ እውን ኣሎ ንኣብነት ኩሉ ሰብ ስቡሕሲ ሽኮር ኣለዎ ማለት ኣይኮነን ጀነቲክ እውን ኣሎ ብተፈጥሮ ማለት እዩ ክልቲኦም እዮም ጀነቲክ ታይፕ 1 ጀነቲክ ክኸውን ይኽእል እዩ ታይፕ 2 ከዓ ከምኡ ማለት እዩ ወላ ብዕቤትካ ዳምፃያ እምበር ኣቦኻ ንኣብነት ምስ ዓበየ እንድሕር ዳ ሽኮር እያ ከምኡ ታይፕ 2 ኣቢሉ ወስኻ ከዓ كبلكا تقولتات الله الزغا من تاي ترغاغيصو اباناتو مالتي خلت ماناتو حجي
تحدى نحد شكوريا غير تحدى تاشمو هاي ريسك لو مالتي شكوريا خمعبل إذا حجي جينيتيكون علوه مالتي زين حجي كلهم ريسك فاكتورز نايتي انسولين ريزيستانس كون خليهم مالتي حجي خمس مساقات أما كل جيزة انتهي يزقبر أكلاتنا مش شكور بو يأتي انسولين ريزيستانس غير له بيتا سلسكا بزح انسولين كفر دلي مغناتو كأتوه مالتي نتيوم ببزح مس بزح شعو اتي جلوكوز أتيو قنت انسولين ليفل أبلاد قن يبزح له مالت العقل نت انسولين بمبزحيو نت شكور كاب متر الدم نابت السلز اتوه مالتي نزخ بزح غا انتهي خقبر زلو مالت اتي بيتا سلس بقطري يبزح كبزح خلا بقطر انتهي بحال هايبر بليجيا بحال بقطري يبزح مالتي بزح انسولين نخفر مالتي بخمو ندابل خلقا اندقنا يعبي مالتي هايبر تروف غا أخول بقى زحجي يعبي يبزح بقى نتو انسولين كومبلسيت مقبار مالت نت شكورسي ببزحي بحيلو انسولين جيرو ببزح حيلو انسولين جيروس كوز أدلي نت انسولين ريزيستانس بخمو يسعرو الله مالتي إذا كن قرب جيزي زخيد برقص نتي بلاد سوغر نورماليزم تو نجيزو مالتي انسولين جن أبدمنا بالطعم العلي زخيد حجي انتاي خون على خمس جيرو اندخلو خلو أمود أتاقن مست انسولين بزح مفراي ايزلت اميلويد بوليبوبتايد ويكا اميلين زبحال انزيم يفري خامسو تي بيتا سيلز معناتي خلتي امي زفري حجي زي انزيم انتاي يقبر ابتي بوتا انترتيشال ويكا ابتي مونغوناي سيلز سلو او انتاي خون ما ديبوزيت خون از حجي او ديبوزيت مسكونه اغريفيت كوينو مسبله شعو تاشمو تداخم تبيتا سيلز يداخم بقى دي سرح يخون مغناتي بوزح يخون زي مخوم دا قبر خيد شعو مجمرتان تا يخون هايبوتروفي يخون تجي فوز نبرة ينقص مالتي تاني حد ما انت يخون هايبوبليجيا مالت دماني اتي نامبر بزي حز نبرة انت يخون يوحد مالتي زي حجي مستداخمة مالتي طعم تداخمه كومنا بقدم مملس أزي ينقص كابت زنبرة خمان ينقص مالتي شعو كومبوسيت تقبر زي كالخون مالتي لالينا ندحرقنا يا تايب 1 سرعة مكلخال يخوم زقورة أب نورماليتي تايب 2 جن مستداخمة مالتي تي أميلين زبلنا إنزايم ديبوزيت مسكونا و مستداخمة يو زنقص سلو شعو انسولين توحيد غا انت خون مالتي تشكر كأخ بزحي مالتي بلاد مغنات زقع عاوز يركبني سلازي تايت خون على مالتي شكر كتبزحها مالتي التملكتات كأني مستناي تايب 1 زبلنايو تمساسالي بوليفاجيالو جلوكويريالو بولييريالو بولي ديبسيا خالو مالتي كم تزبلناي خلطيو هادي هذا حج خا خمي جرنا دياغنوس نقبرو يكاني بخمي يفلت تي شكر كم زلنا مالتي حجي بأربعة عينت الله ما برمري حمش عينت كمان حمش عينت قدامي حجي فاستين جلوكوز بهال إذا حجي بزيت راح خبدخه ويكا شو ما انت ساعات زغل نقر كيب العاقة تعقونه ما يتقم يقول لما قبقن زغل نقر هيتوسد نيخا كوم تعاق إن كانت حد أخا 100 غصاب 100 أسرع حمشن بردس مليغرام بردس لتر تخوينو بري ديابيتيك تبال عند حد على 100 أسرع شدشان ويكا 100 أسرع شدشان كوينو خا ديابيتس بال ماتي تخال أي كاني
نان فاستين مالتي راندوم جلوكوز إذا حجي لعل 200 بس بالعخا مالتي بزغنا جيزا ندير تعاكينكا 200 لعل ندير كوينو ويكا ወይ 200 ወይ ካውን لعل تغين شكر ያለካ ትባሃል ማለት እዩ ኦራል ግሉኮስ ቶለራንስ ካ ዝበሃል ኣሎ እዚ ሕጂ ኣብ 2 ሰዓት ዝወሃብ እዩ ዝዕቀን እዩ ታሽሞ ኣብ 2 ሰዓት ሓደ ሽኮራዊ ነገር ምስ ሰተየ ወይ ምስ በልዐ ኣብ 2 ሰዓት ብላድ ስጉርና ተኸመይ ኣሎ ተዕቁኑ ማለት እዩ እንድሕር ደኣ ካብ 140 ክሳብ 199 ሚሊግራም ፐር ዴሲሊትር መፂኡ ፕሪዲያቤትስ ንብሎ እንድሕር ደኣ ካብ 200 ወይ ካብ 200 ንላዕሊ ኮይኑ ኸ ዲያቤትስ ንብሎ ማለት እዩ ካልእ ራብዓይ መዐቀኒ ድማ ኣብ ኣካላትና ዝዘውር ዘሎ ሽኮር ምስቲ ፕሮቲን ሂሞግሎቢን ማለት እዩ ባይንድ ይገብር እዩ ሕጂ ምስኡ ባይንድ ይገብር እዩ ኣብ ደም ዘውር ዘሎ ኾን ዋላ ኣብ ሰል ዘሎ ማለት እዩ እዚ ሕጂ እንታይ ይበሃል ግላይኬትድ ሂሞግሎቢን ወይ ከዓኒ A1C ማለት እዩ ነዚ ኸዓ ብፐርሰንት ኢና ንዕቁኖ ካብ 5.7 ክሳብ 6.4% እንድሕር ኮይኑ እቲ ግሉኮዝ ፕሪ ዲያቤትስ እዩ ማለት እዩ 6.5 ወይ ከዓ ካብኡ ንላዕሊ እንተኮይኑ ግን ዲያቤትስ ንብሎ ማለት እዩ እዚ ሕጂ ግን ናይ ዝሓለፈ ሰዓታት ዝወሰድካዮ ሽኮር ኣይኮነን ዘርኢ ናይ 3 ወርሒ 2 ወርሒ ዝሓለፈ ከመይ ነይሩ ሽኮርካ እዩ ዘርኢ ናይ ሽዑስ ኣይኮነን እቲ ናይ መወዳእታ ሓምሻይ ድማኒ ሲ ፔፕታይድ ዝበሃል እዚ ሕጂ ናይ ኢንሱሊን ማለት እዩ ክንደይ ኢንሱሊን ኣለዎ ኣካላትና ዝዕቅን እዩ ማለት እዩ ብደም ክውሰድ ይኽእል ኣብ ሽንቲ ክውሰድ ይኽእል ማለት እዩ እዞም ኣርባዕተ ዝረኣናዮም ብዛዕባ ግሉኮዝ እዮም እዚ ግን ብዛዕባ ኢንሱሊን ማለት እዩ ትሪትመንት ወይ ከዓ ፍወሳኻ ክንርኢ ኢና ሕጂ ማለት እዩ ሕጂ ኣብ ታይፕ 1 እንተኮይኑ ኩሉ ግዜ ኢንሱሊን እዩ እቲ ታሽሙ ማለት ምክንያቱ ዝወል ሓንቲ ነገር ስለ ውሑድ ብጣዕሚ ስለ ዝኾነ ስለ ዳርጋ እውን ስለ ደየለ ብኢንሱሊን ኢኻ ታሽሙ ትገብር ኣብ ታይፕ 2 እንተኮይኑ ግን ነቲ ኢንሱሊን ሬዚስታንስ ዘማዕብል ገለታት ወይ ነቲ ኢንሱሊን ሬዚስታንስ ዘጉድል ታሽሙ ስለ ትገብሮ ዌይት ሉዝ ክትገብር ኣለካ ኤክሰርሳይዝ ማለት እዩ ኩሉስ እዩ ሄልዚ ዳየት ክትበልዕ ኣለካ አንቲባዮቲክስ ሜዲኬሽን ካ ክትጥቀም ኣለካ ማለት እዩ ብዚአን ጌርካ ንኣብነት ሜትፎርሚን ኣሎ እንድሕር ደኣ እዚኦም ከኒና ንብሎም ዘለና ናይ ታይፕ 2 እንድሕር ደኣ ምስራሕ ኣብዮም ግን ናብ ታይፕ 1 ማለት ናይ ኢንሱሊን ማለት እዩ ኢንሱሊን ክወስድ ክግደድ እዩ ዋላ ታይፕ 2 ከሎ ማለት እዩ ታይፕ 1 ግን ናይ ግድን ኢኻ ኢንሱሊን ትወስድ ምክንያቱ ኢንሱሊን ስለዘየለ ማለት እዩ ኦኬ ሕጂ ኻ ናይ ጎናዊ ሰዓብን ናይ ኢንሱሊን ክርኢና ኢንሱሊን ሕጂ ሃይፖግላይሰሚያ ከምፅእ ክእል እዩ እንተበዚሕ ማለት እዩ ምክንያቱ ብዙሕ እንድሕር ደኣ ግሉኮዝ ኢንሱሊን እቲኻ ነቲ ግሉኮዝ ኣብኡ ዘሎ ኩሉ ከጉዕዞ እዩ ናብቲ ሰል ኣብቲ ናትካ ታሽሙኻ ብላድ ስትሪም ክጎደል እዩ ማለት እዩ ትምትናት ደም ናትካ ሕጂ ናይዚ ኸዓኒ ዊክነስ ድኻም ክስማዓካ ክእል እዩ ጥሜት ክስማዓካ ክእል እዩ ፈጥፈጥ ክብለካ ክእል እዩ ዋላ ሓላዋትካ እውን ክትጥፍእ ትኽእል ኢኻ ምንፍጥፋጥ እውን ክገብረልካ ክእል እዩ ልክ ከምዚ ሕማም ባርያ ማለት ሲጀርስ ሕጂ ነዚ ታሽሙ ክትገብሮ ኸ እንታይ ክትገብር ኢኻ ሽኮራዊ ነገር ትበልዕ ዋላ ብኢንፊጅን ዝውሰድ ግሉኮዝ ኣሎ ካንዲ ዝበሃል ቾኮላታ ገለመታት ካራሜላ ኹምታት ሽኮር ትቁሕም ማለት እዩ ዋላ ብታሽሙ እውን ኢንትራናዛል ዝበሃል ኣሎ በፍንጫ ዝውሰድ ግሉካጓን ዝበሃል ኣሎ ብሕክምና ማለት እዩ ሕጂ ከዓ እቲ ሓልክታት ንብሎ ወይ ከዓ ኮምፕሊኬሽንስ ኢና ክንርኢ ከም ንሪኦ ዘለና ሕጂ እቲ ግሉኮዝ ለበል ኣብቲ መትንታት ደም ስለ ዝበዝሕ ዘሎ ነቲ መትንታት ደም እውን ፀገም የምፃሊ እዩ ኣብቲ ሰል ምስኣን ኢነርጂ ጥራይ ኣይኮነን ሓደ ሕጂ ሂላይን አርትሪዮስክለሮሲስ ዝበሃል ኣሎ እዚ ሕጂ እቲ ሂላይን ዝበሃል ፕሮቲን ኣብቲ ላይኒን ናይቲ ኢነር ላይኒን ናይቲ ቨዘል ዲፖዚት ገብሩ እሞ ይልጠፋኡ ምስ ለጠፈ ሽዑ ምስ ተለጠፈኡ የትሮ ኦክሲጅን ክወፅእ ኣይክእልኒ ስለዚ ሃይፖኦክሲያ ዋሕደ ኦክሲጅን ይገብር ማለት እዩ ኣብቲ ትሾ ካልእ ከዓኒ ሽኮር ማራ እንድሕር ደኣ በዚሑ ነቲ ላዕለዋይ ቀፀላ ውሽጢ ዘሎ ላዕለዋይ ቀፀላ ይቆልጦ እዩ ንዑ እንተቐሊጡ ከዓ ኢላክሲቲ ናይቲ ኢላስቲክ እንዲቲ መትንታት ደም ናቱ ኢላክሲቲ ታሽሙ ኸውን ማለት ይጎድል ስለዚ ወቃ ልቢ ወይ ከዓ ስትሮክ ከስዕበልና ክእል እዩ ማለት እዩ እዚ ከዓ ቀንዲ ናይ መቕታል ወይ ከዓ ናይ ምስንካል ሳዕቤን ከኽትል ክእል እዩ ኣብ ዓይንና እውን ረቲኖፓቲ ዝበሃል ሕማም ከስዕብ ክእል እዩ እዚ ሕጂ እታ ረቲና ትበሃል ላይት ካብ ተቐቢላ ንብሬን ትህብ እያ ሕጂ እታ ረቲና ንሳ ቀንዲ ናይ ዓይንና ታሽመያ ንዓ ሕጂ ሳ ዳሜጅ ትኸውን እዚ ሕጂ ኣብ ፋንዶስኮፕ ዝበሃል ኣሎ ብኦፍታልሞስኮፕ ዝርአ ከምዚ ኮቶን ውል ፀምሪ ዝመስል ጡጥ ኣብኡ ይርአ ወይ ከዓ ፍሌር ዝኾነ ሆሞሬጅ ከዓኒ ይርአ ማለት እዩ ከም ዝሪኦ ዘለና እዚ ሕጂ በታ ብድሕሪት ዘላ ብድሕሪ እታ ረቲና ዘላ ቲሹ ዳሜጅ ምስ ትኸውን ማለት እዩ
ኣብ ኩሊትና ድማ ኣፋረንት ኤንድ ኢፈረንት ዝበሃል ኣርተሪያልስ ኣለዋ ንሰን ዳሜጅ ይኾና እንደገና ግሎመሩላር ፊልትሬሽን በዓሉ ከዓኒ ዳሜጅ ይኸውን ማለት ሕጂ ናብ ነፍረቲክ ሲንድሮም ከቀልዓና ክእል እዩ። እዚ ነፍረቲክ ሲንድሮም እንተኮይና ብዳያላይሲስ ማለት እዩ ደምና እንዳሓፀብና ኩሊት ዝሰርሖ ስራሕሲ ብማሽን ክስራሕ ማለት እዩ። እታ ኩሊት ደው ትብላላ ስርሓ ማለት እዩ። ካልእ ሓልክታት ናይ ሽኮርያ ከዓኒ ነርቭታትና እውን ክትንክፎ ክእል እዩ። ልክዕ ከምዘይስማዓና ከደንዝዞ ክእል እዩ። ምክንያቱ ኢልና ኢና ሽኮር እንድሕር ዘየለ ፀዓት የለን ኩሉ ኣይሰርሕን እዩ ማለት እዩ። ሕጂ ነቲ ናይ ኣውቶኖሚክ ዝበሃል ነርቨስ ሲስተም በዓሉ ኣውቶማቲክ ዝቆፃፀሩ ሓንጎልና እውን ከደስኩሎ ክእል እዩ። ከምዚ ምርሃፅ ይኹን ወላ ኣየር ምስዳድ ምጥራጥ ገለ ማለት እዩ። ኣብ መወዳእታ እዚ ደም ናብኡ ዘይምብፃሕን እቲ ነርቭ ዳሜጅ ምዃን ከዓ ሽዑ ናብ ቁስሊ የድህብ ማለት እዩ። ብፍላይ እዚ ሕጂ ኣብ ጫፍ ኣብ ፐሪፈሪ ዘሎ ማለት እዩ። ኣብ ኣፃብዕትና ይኹን ወይ ከዓ ኣብዚ ዓባይትና ማለት እዩ። ድሓር እቲ ቁስሊ ብጣዕሚ ከቢድ ድማ ክሳብ ኣብ መቁረፅን ገለን ክበፅሕ ክእል እዩ ማለት እዩ። ምሕዋዕ እዩ። ሓደ ሕጂ ከዓ ፕሮግኖሲስ ኤንድ ኮንትሮል ክንርኢ ኢና ማለት እዩ። እዚኣ ዲያግኖስ ዘላ ፕሮግኖሲስ ማለት እያ ፕሮግኖስ እያ። ሕጂ ትምክንክንን ትምክትታእ ከመይ ጌርካ ኮንትሮል ትገብሮ ትቆፃፀሮ ማለት እዩ። ሕጂ ሄልዚ ዝኾነ ላይፍ ስታይል ጥዕና ዘለዎ ላይፍ ስታይል ማለት እዩ። ሜዲኬሽን ኢንሱሊን ተራፒ ማለት እዩ። ሕጂ ኩሉ ግዜ ታይፕ 1 እንተኮይኑ ፕሪቨንት ክትገብሮ ይትኽእልን ኢኻ ምክንያቱ ኢንሱሊን ናይ ግድን ኢኻ ዲፐንድ ክትከውን። ታይፕ 2 ግን ክትከላኸሎ ትኽእል ኢኻ ብመጋግባ ኣካላዊ ምንቅስቃስ ገለመለ እንዳገበርካ ማለት እዩ። ኣንተወይ ከም ዝገለፅኩ ሕጂ ሽኮርያ ጎኒ ጎኒ እቲ መድሃኒት ኣካላዊ ምንቅስቃስ ክህሉ ኣለዎ ኣመጋግባ እውን ክዕረ ኣለዎ ኢልና። ሕጂ እቲ ምንቅስቃስ ኩሉ ግዜ እንታይ ዝብል ኣብ ሶሙን 150 ደቃይቕ ማእከላይ ዝኾነ ማለት እዩ። ቅልጥፍ ቅልጥፍ እንዳበልካ ትንፋስካሲ ማእከላይ ብዙሕ ከይደኸምካ ዝስራሕ ስፖርት 150 ደቂቃ ማራ ደኺምካ ትሰርሖ እንድሕር ደኣ ትንፋስ እንዳሓፀረካ ትሰርሖ እንተኮይኑ ከዓ 75 ደቂቕ እዩ ዝብል። ሕጂ እቲ ታሽሙ ከዓ ቀስ እንዳበልካ ኢኻ ትውስኸሉ ሓንደ በደይኮምካ ብርቱዕ ምንቅስቃስ ኣካላዊ ምንቅስቃስ ትገብር ሎሚ ንእሽተይ ቁርብ ንእሽተይ ትውስኸላ ዋላ እቲ ፍሪኮንሲ ከዓ ኣብ ሰሙን 5 ግዜ 3 ግዜ ክትገብር ፀንሕ ፀኒሕካ ሓንቲ ትውስኸላ 4 ግዜ 5 ግዜ እንዳበልካ ቀስ እንዳበልካ ግራጁዋል ክኸውን ኣለዎ እቲ ታሽሙ ማለት እዩ። እዚ ሕጂ ብዛዕባ እቲ ኣካላዊ ምንቅስቃስ ዝምልከት ማለት እዩ። ናይ ምግቢ ከዓ ሕጂ በብሪጋ ከሪአኩም እተን ብሉፃት ምግቢ ንሽኮርያ ጠቐምቲ ዝበሃላ ምግብታት ሕጂ በብሓደ ክነቕርበና ማለት እዩ። ናብኡ ከብለኩም ሓረይ እምበር ሕጂ እቶም ንሽኮርያ ጠቐምቲ ወይ ሽኮርያ ዘለዎ ሰብ ክበልዖም ዝግባእ ርኢና ሕጂ ከዓ ከወግዶም ዝግባእ ኣለብዚ ማለት እዩ። ልስሉስ መስተ ከም በዓል ኮካ ገለመታት ማለት እዩ። ዋላ መስተ ከም በዓል ቢራ ዊስኪ ዝኾነ ነገር ኣልኮላዊ መስተ ይኹን ልስሉስ መስተ ክሰቲ የብሉን። ስብሒ ዘለዎ ስጋ ክበልዕ የብሉን። ፅሟቕ ከምኡ ፅሟቕ ክብል ከለዎ ሕጂ ከምዚ ብሽኮር ተበል ማለት እዩ። ፍሩታታት ኣብኡ ከሎ ድሓን እዩ። ሽኮር እቲኻ ከምዚ መመቀሪ ጌርካ ፅሟቕ ፀሚቕካ ዝስተ ፍሩታ ግን ክሰቲ የብሉን። ድንሽ እውን ከምኡ ካሽ ኣብ ከዓ እዚ ናይ ኣብቲ ናይ ታሽሙ ዝብላዕ ብዝሃ በርገራት ጌርካ ታሽሙ ዝብላዕ ንሱ ክበልዕ የብሉን። እዚኦም ሕጂ ከወግዶም ዝግባእ ናይ ግድን ማለት እዩ። በሉ ክቡራት ሰማዕትና ናይ ሎሚ ዓንቲ ኣዳልየን ዝነበርኩ መደብ ነዚአን መስላ ነይረን። ኣይሆብ ቁሩብ ተማሂርኩም ክትኮኑ ተስፋ ገብር። ካልእ ግዜ ብካልእ ኣርእስቲ ክንራኸብ ኢና። ክሳብ ሽዑ ሰሰናይ ንዓኹም።